ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ። መንግስቲ ትግራይ ሕዚ ኣማስዩ እዋናዊ መግለፂ ኣውፂኡ ኣሎ። መንግስቲ ትግራይ ኣብቲ እዋናዊ መግለፂኡ ዋና ከተማ ትግራይ ዝኾነት ከተማና ከተማ መቐለ ኣብ ትሕቲ ቁፅፅር ሰራዊት ትግራይ ከም ዝኣተወትን እቲ ብመላእ ህዝቢ ትግራይ ዝተመረፀ መንግስትና መንግስቲ ትግራይ ድማ ናብ ቦትኡ ከም ዝተመለሰን ኣፍሊጡ ኣሎ። ሙሉእ መግለፂ መንግስቲ ትግራይ ኣቐባሊት ቃል መንግስቲ ትግራይ ዝኾና ተጋዳሊት ሊያ ካሳ ከም ዝስዕብ ከቕርቦ እየን። እዋናዊ መግለፂ መንግስቲ ትግራይ። ቅድሚ ኩሉን ልዕሊ ኩሉን ንመላእ ህዝቢ ትግራይን ፈተውትን ደገፍትን ቃልሲ ህዝቢ ትግራይ ብወፍሪ ኣፍሪካዊ ጀነራል ራስ ኣሉላ ነጋ ዝተሰየመ በርቃዊ መጥቃዕቲ ቀፂሉ ዋና ከተማ ትግራይና ዝኾነት መቐለ ኣብ ትሕቲ ቁፅፅር ሰራዊት ትግራይ ኣትያ ብህዝቢ ትግራይ ዝተመረፀ መንግስቲ ናብ ቦትኡ ተመሊሱ ኣሎ። ሳላ ኩሉ ህዝቢ ትግራይ ከም ሓደ ሰብ ኮይኑ ዝተቓለሰ መሰሉ ከረጋግፅ ጀሚሩ ይርከብ። ኩሉ ዝከኣሎ ሓየት ሰራዊት ትግራይና ብዘመዝግቦን የዝመዝግቦን ብዘሎ መስተንክራዊ ዓወት እንኳዕ ደስ በለና ዝብል መልእኽቲ እንትነመሓላልፍ፣ ፍረ ቃልስናን ህዝባዊ ኲናትናን ብተጋድሎ ምልኣተ ህዝብና ተሰንዩ እንሆ ከምቲ ዕላማናን ቃልናን ደመኛታት ጸላእትና ዝረገጽዋ መሬት ትግራይ መቓብሮም እምበር መዐንደሪቶም ከም ዘይትኸውን ብግብሪ ኣርኢናዮም ኣለና። ነዚ ስዒቡ እውን ኣብ ደመኛ ጸላእትና፣ ጸላእቲ ህዝቢ ትግራይ በጺሑ ዘሎ ኩለ መዳያዊ ዘሕፍርን ዘሕንኽን ኪሳራታት ተጎምጊሙ ኣሎ። ሊሎ ሰራዊት ትግራይ ንምግላጽ ኣዝዩ ብዝኸብድን ብዘጸግምን ኣገባብ ሕርሕራይ ገይሩ ቀጥቂጡን ደምሲሱን ነቶም ዝተረፉ ድማ እግሪ እግሮም እንዳሰዓቡ ይኣርዮምን ይቕሽምዶምን ይኸትሞምን ኣሎ። ኮይኑ ግና ንድስቒት ሰራዊትና ምጽዋር ዝኣበዮ ዳግማይ ደርጊ ሰራዊት ፋሽስት ኣብይ ኣሕመድን መላፍንቱን ኣንጽ ኣንጽ ንማዕጾ ከም ዝበሃል መቐጸልታ እቲ ንኣስታት 7 ኣዋርሕ ዘርኢ ምጽናት ዘካየዶም ዘሰክሕ እኩይ ተግባራቱ ሕዚ እውን ኣብ ቀልቀል መቓብርን ጉድጓድን ኮይኑ ኣብ ህዝብን ሃፍትን ጥሪትናን ዘይተኣደነ ገበንን ፂቅናን ከስዕብ ይኽእል እዩ። ብፍላይ ድማ ኣብ ዋና ከተማ ትግራይና ዝኾነት መቐለን ከባቢኣን ሰላም ብምዝራግ ሃፍትን ጥሪትን ህዝብና ክዕኑን ክሰርቕን ይኽእል እዩ። ኣብዚ ከምዚ ዝበለ ይቕረ ዘይበሃል ተግባር ዝሳተፍን ዝተሓባበርን ዝኾነ ይኹን ሓይሊ መላእ ህዝብና ብፍላይ ድማ መናእሰይና ብኣግባቡ ተወዲቡን ተሓባቢሩን ንባዕሉን ንከባቢኡን ብንቕሓት ክሕሉ ምስ ዝተመደቡ ኣባላት ሰራዊት ትግራይን መመሓደርትን ተሓባቢሩ ክሰርሕ ብጥብቂ መንግስቲ ትግራይ መልእኽቲ እንተመሓላልፍ፣ መንግስትን ሰራዊትን ትግራይ ሃለዋትን ድሕንነትናን ህዝብና ንምሕላው ብቐጻሊ ክገብሮም ዝግብኦም ኩሎም ስራሕቲ ዘካይድ ምዃኑ እናገለጽና፣ ጸላእትና ካብ መላእ ትግራይ ተጸራሪጎም ክሳብ ዝወጹ ህዝብናን ሰራዊት ትግራይን ዝጀመርኩምዎ ኩሉ ዓይነት ቃልሲ ኣበርቲዕኹም ክትቕጽልሉ መንግስቲ ትግራይ ይጽውዕ። ሃለዋትናን ድሕንነትናን ብቕልጽምና፣ ክብርን ሞገስን ንሰዋኣትና። ትግራይ ትስዕር። መንግስቲ ትግራይ፣ 21 ሰነ 2013 ዓመተ ምህረት፣ ትግራይ።